كما حديركم كما يتحضروا دخان وصي خون تسفا قبر بزح يكونكم كزارب تمالي كمزي دراخمو تبقيسنا نعيل لنا تمالي زنبره وعلانا تمالي زنبره وعلانا عزيو وعوع بزخانه من قد نيرو انتاي نقبر لناون بتكال درجة تزاربنا قال سنا من كل جزء كسفحن كل علن سلازلوه نايلون معنتي مدبنا عودة مصنعة غينو استقال عليه نزقال سنانا بترز خبز حزقولو زعباتات خنا قربينا تم زعباتات جن أمريت أوريدنا انتاي يوم انتاي كنقبر كنكيل لنا ديكونسي زي ما يوم تنفتح إلنا ننحد حدنا ما يتقلمنا نفس راح خبصحنا زخولو زعباتات مفتحيتات هنا خلينا تذكر لما عنت مالتي سلازي اب دبلوماسي يخون اب صمدو يخون اب ياكل بدقه وانتاي يمثل زبلون علنا امتقرشاون كميغرنا هنا زقال سنا مستي حارنت نقال سولو دلنا حزبي كميغرنا هنا كومونيكيت نقبر زبلون زعبات علنا مالتي سلازي لما عنتي كم حزبي كم تقالستي نفس وقفنا ان الزراربلون ما يطلون معلتي مالتي اقام متا نايزي كوفا بهلانا وانتدارينا يالنا قينا نفس وقفنا حساب قريبنا نزراربلو مخانو يو زرد امو بخمو غيرنا كن حزوينا نزرزر نت بروجرام نايت بروجرام مرحتن نايت بروجرام اقربتن وسلازلو ابي ارستو بزرزر ندا تقلصلنا كخيدي مالتي قدمي بروجرامنا مجمرنا جن لك خمتي تماليز قبرنايو نز حارنت زي كبر بعثات جميرنا سقعزاليتي لومي زي حرفو زلو هيوت كل جزء نعم ذكرنا خنكي سلازلنا نحنت دقيق كتسو بخوري عدمكم نزام سقع إذا ساعات زيا بتسرعات زلا أخو خي ترفه هيوتهم زحلفو زلو السنكلو زلو هسانات زختمو زلو كم مجمريا خابو بوتات جميرنا أربعاتات سقاب حارنتنا نركب سقع ساعات زي ناهز بإرترا تاريخي مو نزام زحلفو كلهم سماعتات نذكرهم يغني لي مو نفتهم بروجرامز من رحنا بتاع مرات كم حلال فوكم يغني لنا تنكيو كبر أبو عمر دانيال بمقتصال نبتي برزنتيشننا كناتو كم تفلتو أربعة أرستات يوم نلومي تداليو زلو هذا أرستنا بزعبا ناي دبلوماسي زملكت كابتي قدمه جيز هايله بخمي غيرنا كنهزون كنكيدوال لنا بزبل كند برزنتيشن كقربلنايو ابت وركشوبن كنزراربلوينا اتكالا أرستي زلو زي مفتار حاجراوي هايلي زبل كم مسرخ كابتي ناي قدم جميرو دارغا 30 عام زخون زخيد زلو سغا هجي زي چبطنايو كن خانو دخملو زلنا نغريو بزابون هذا ريفليكشن كهلو نايو بسالساي درجه بزابا جلوبالي اكل كابينا بي بزبل ابون هذا برزنتيشن كهلو نايو امو داتا هاني نهزبنا بزملكت كمينا تي ترتال بينا حزبنا كنسمو نخل بخمينا بوشتي عدي زلو حزبي كنراهبن تقالسي ابوشتي كم لكم كنغبرو زلنا بزبلون كنزراربينا مالتيو سلازي بزابا ناي دبلوماسي نلومي برزنتيشن كغبرولنا زادمنايوم كبور امباسادر هايله مرقوريوس ناب مدرك يدمكم كمون حلافي كفل دبلوماسي ناي جلوبالي اكل اتو اوت صحايه ناب مدرك
أراي كما حديركم شمي عوت صهاية يبهال كاب أوكلاهوما حوارات منجستات أمريكا متى من البات تحطوتات تلاقى مثل زمت قلت إفخت أجعن خفتني هو أب أمريكا حجي ناي مرجع عامة من زلنا كل تمن ساعات أب كباب الثمانية زخون عدميهم يوارادروا له أب حوارات منجستات أمريكا مو بجاكم أفتس أولادكم ما يترسعنا بحق فتاني عامتيو أب أمريكا نخبل إليه مو زعما ناي بريزيدنت ناي أمريكا كابز تزاربنا بريزيدنتات ناي أمريكا شمنت زخونو أب حدا بعلم درجة أزي فلت زخونة بتمرتي هارفارد زبهاليهم تماهيرهم شمنت ناي إذا حلفة ناي أمريكا بريزيدنتات أب هارفارد يوم تماهيرهم مخمو اندابلنا زسمع عن خبري أمباسادر هايلمان كوريوس نمللاي كب زبالي أمباسادر هايلمان كوريوس أفتم شمنت بريزيدنتات ناي أمريكا زمهارو زنبرو تمرتي درجو جميرو ناي ويكو ربحا قديفو من تهزبين من تهاجرين إلو ناب ميدا وريدو قبؤ زفتسأمة زيغانا أيو مالتي دحري ناتسمت أمباسادر ناي إيرترا ناب إثيوبيا خوينو أغلقلو كومون أمباسادر ناي إيرترا ناب أفريكان يونين خوينو أغلقلو بتوساقي أب يونايتد نيشن ناي إسرع عامة تموكرو ناي دبلوماسي سراحات زرلو بلوت سيغانا أيو بكومون أمباسادر هايلمان كوريوس حوصي شلمات ناي نوبل سلام برايس كم زخونة ناي كلها تذكري وزكاب كبابي قلتشن عصرت حدا يخلون مالتي أمباسادر هايلي بناي علمي تسقى بناي تمرتو تسقى بناي دبلوماسي تموكرون تسقان بدرجة هاجرنا إرترا ترايزو كوني بدرجة قرن أفريقاون أزيو تدلاي أما خاري كمون بدرجة أفريقيا بدرجة عالم نام he's probably one of the most wanted expert in our world mo أمباسادر هايلمان كوريوس مساهم خلاليو من البعض أمباسادر هايلمان كوريوس دي فولتو الله يلسبع أمنين جن أمباسادر هايلمان كوريوس كلاليو نايب حق خبري يسمعني نزم زرلو عصت حمشته إسرع دقيقة زخون كاني أبناء دبلوماسي سرحات تمكرؤو خمون معدو كذا بينا سلو زخونة ناب أمباسادر هايلمان كوريوس كبلا thank you غنى لي عوات غنى لي دماني ودب يأكل بمعدامكم أبزناتكم نبي نبل كمين نكبر صبوا الله نادو زبل قمقام أبتقولوا معدامكم أزي خبرت سمعني زي بمدب زقبر زلخيو أبال ناي أكل أيكون كل أبال ناي زخانة ودب أيكون كل أيقب عندما أيكون زناتي عدمة نزل ناس نزل مس ولدو نبملو تتأرنيفو نقدميت كسبقوا ملو زخيل نتي نحنا زقبرنا يصبو كمل كانسلو نتي نحنا زقبرنا قدلت ما كمال نزل بقص زلو نغلو نابي قصو كأنفت صبوء نخقبر كنحجز كنعد نبر أبزق وانزي ناي حدا ودب وينا يتخلو ودب حوالات كوينا ناي مثل لاي certain extent ون تساتف تنكون أيقبأن سلازي أنا أبزن سوهم عدينكمي خوري خبرو دقفو
እቶም ካልኦቱን ከምዝናትኩም ተመሳሳሊ ኣኼባታት ክገብሩ ይዳለዉ ስለ ዘለዉ ኣብ ኩሉ እቲ ዝንሳቶም ዝዕድምዎ እውን ሓንቲ መልእኽቲ ተጠርኒፍኩም ተቃለሱ ንምባል ኣብኡን ክሳተፍ እየ እዚ እቲ ግዴና ድማ ናይ ሽማግለታት ዝበሃሉ ናይ ቀደም ተቃለስቲ ዝበሃሉ ድማ እዚ ክኸውን ዝግብኦ እቲ ተራና ስለዚ ይመስግነኩም ብጣዕሚ ተሓጒሰ ከዓ ተሳተፈሉ ሕጂ ናብቲ ዓዲምኩም ዘለኹም ኣርእስቲ ክኣቱ መጀመርያ ኣብ ዲፕሎማሲ ክትሳተፍ ከለኻ ከማና ዝኣምሰለ ከምዚ ናህና ዝኣምሰለ ሃገር ኣዝዩ ኤክሰፕሽናል ፍልይ ዝበለ መግለፂ ዘድልዮ ፍልይ ዝበለ ባህርያት ዘለዎ ስርዓት ክትመፅእ ከለኻ እዚ ዳ ርዱእ እንድዩ እዚ ጨቋኒ ዘይተመርፀ ብዝኾነ ይኹን ብሕጊ ዘይቅየድ ንህዝቡ ዘይውክል ስርዓት ስለ ዝኾነስ ኣብኡ ርዱእ እዩ ስለዚ ተቃውሞስ ኣፀቢቐስ ምግላፁ ኣየድልየንን እዩ ዝብል ዝሕዙ ኣለዉ ብዙሓት ኣይኮነን ምፍላጥ ንሓደ ሃገር ንሓደ ህዝቢ ብዛዕባ ጉዳይካ ከተረድእ እንድሕር ኮንካስ ስለምንታይ እዩ ዝሰምዐኒ እንታይ ምዝኾን እዩ ዝሰምዐኒ you can't take it for granted really ኣውቶማቲክ ኣይኮነን መጀመርያ ንሓደ ሰብ እንኳን ኣሸንኳ ዶ ንሓደ ሃገር እሞ ናይ ብዙሓት ድልየት ዝውክል መንግስቲ ሃገር ከተረድእን ውዒልካ ሓዲርካ ክትከስብን ምፍጣንሲ ንሓደ ሰብ እንኳን ከተዛርቦን ከለኻ ምንም እየ ዝዛረብ ዘለኹ እንታይ እዩ ተመክርኡ እንታይ እዩ ባክግራውንድ ናቱ እሞኒ ኣይና እዩ ዝስዕቦ ኣይና እዩ ዘገድሶ ኢልካ ምፍላጥ ኣዝዩ ኣገዳሲ እዩ ትማሊ እዞም ክልተ ዓዲምኩሞም ዝነበርኩም ዝገልፅዋ ዝነበሩ ምስአ እቲ ትዛረብዎ ዘለኹም ህዝቢ እቲ ከተረድእዎ ትፍትሙ ዘለኹም ህዝቢ እንታይ እዩ ድልየታቱ እንታይ ረብሓታቱ ከመይ ገይሩ የገድሶ እቲ ትብሎ ዘለኻስ ከመይ ገይሩ ከገድሶ መጀመርያ እንታይነቱ ፍለጥ እዩ ስለዚ እንታይነት ናይቲ ተዛርቦ ዘለኻ ምፍላጥ ዕላማታቱ ሜላታቱ ተግባራቱ ንናይ ካልኦት ረብሓኸ ብኸመይ ይፀሉ ንምፍላጥ መጀመርያ ነቲ ክትገልፆ ትሓስብ ዘለኻ እውን ክትፈልጦ ኣለካ መንግስቲ ኤርትራሲ ኣብኡ ከለካ ንሕና ስለንፀልኦ እቲ ሜላታቱ ስለንፀልኦ እቲ ተግባራቱ እዚ ዳ ፍሉጥ እንድዩ ኢልካ ክትሓልፎ ዝግባእ ኣይኮነን እንታይነቱ እንታይ ሜላታት ኣለዎ እንታይ ተግባራት ኣለዎ ደቂቕ መፅናዕቲ ክትገብር የድልየካ እዚ ምስ ሓስካ ጥራኢኻ ሽዑኡ ዓይነት እዮም ነዞም ዝዛረቦም ዘለኹ ዘገድሳ እንታይ እዩ ረብሓታት ናታቶም እንታይ እዩ ኩነታት ናታቶም ምፍላጥ እውን ኣዝዩ ኣገዳሲ እዩ ኣብኡ ከለኻ ሓፈሻዊ ዝኾነ እዚ ደኣ ሕማቅ እንድዩ ስለዚ ሕማቅ ኩሉ ፀልኦ ኢልካ ክትብገስ ኣይግበአካን እንታይ እዩ ረብሓታት ናይቲ ተዛርቦ ዘለካ መንግስቲ ይኹን ግለሰብ ወይ ውድብ ክትፈልጥ ኣለካ ምፅናዕቲ ክትገብር ኣለካ ስለዚ ሓደ ዲፕሎማስያዊ ስራሕ ክትብገሰሉ ከለካ ናይ ግዲ መፅናዕቲ የድልዮ ስልካ ተበጊስካ ናተይ ቁኑዕ ርእይቶ ኣለኒ ነዚ ቁኑዕ ዝጣመን ሞ ክቃወሞ ኢልካ ጥራይ ኣስዩም ክትገብር ክትሓስብ ፈፂሙ ኣይግባእን ሓደ ስራሓት ናይቲ ክትገልፆ ትደሊ ዘለካ ናይቲ መንግስቲ ኤርትራ እንታይ እዩ ተግባራቱ እንታይ እዩ ፅቡቁ ሕማቁ ብቀሊዎ ሕማቅ ሃልይዎ ክትፈልጦ የድልየካ ኣይና እዩ ሕጂ ነዚኦም ዘገድሶም እሞ ንረብሖኦም ከዓ ዝትንክፍ ኢልካ ናይቲ ዓዲ ረብሓታት ድማ እንታይ እዩ መጀመርያ ክትፈልጥ ኣለካ ንሱ ፈሊጥካ ናይቲ ትገልፆ ትደሊ ዘለኻን ነቲ ትገልፀሉ ዘለኻን ዘለዎም ረብሓታትን ኣረኣእያን ጥቕምታትን መጀመርያ ሒዝካ ምእታው ኣብኡ ከለካ ብሓፈሽኡ መንግስቲ ኤርትራ ኩሉ ሻዕ ሓደጋ እዩ በቃ ኩናት ጥራይ ስለ ዝፈቱ ኣብቲ ከባቢ ቀይሕ ባሕሪ ሰላም ክፈጥረልኩም ኣይኮነን ስለዚ ኣንፃርኩም እዩ ኢልካ ጥራይ ብድብድቡ ክትሓልፎ ትኽእል ኣይኮነን ነግረና ነይራት ማለት እስራኤላዊት መንግስቲ እስራኤል ዝበልካ እንተበልካ
ኣይሰምዕን እዩ ኣንጻር ኢሳያስ ኪድ እንተበልካዮ እውን ኣይሰምዓካን እዩ ትብል ነይራት ማለት ዋ ኣይ ሆፕ ስለምንታይ ትብል ኣብ ሓንጎልኩም ክትለዓል ኣለዋ ስለምንታይ እዩ እንታይ ስለ ዘለዎም እዩ ንሳቶም እዚ ቀይሕ ባሕሪ ብሃገራት ዓረብ ተኸቢቡ እዩ ዘሎ እቲ ሲምፕሊስቲክ ዝኾነ መግለፂ ዝህበኩም ዘለኹ እምበር ናይ ግዲ ክምርመር ዘለዎ ክፍለጥ ዘለዎ እዩ ክተዛረብ እንድሕር ኮንካ መንግስቲ እስራኤል እንታይ ትረብሐኦም ኣብቲ ከባቢ ቀዳማይ ረብሓ ናታቶም እዚ ከባቢ ናይ ቀይሕ ባሕሪ ናይ ዓረብ ሌክ ክንገብሮ ኢና ዝብል ናይ ዓረብ ተበግሶ ኣሎ ንኣብነት ፀኒዑ እዩ ነዊሕ እዋን ንኤርትራ እውን ዝደገፉ ኩሎም እዞም ዓረብ ኤርትራ ዓረብያ ብዝበሃል ኣይኮነን እንታይ ዳ ኢትዮጵያ ፕሮ ዌስት ክርስቲያን ኣይላንድ እያ እንድሕር ንሳ ሒዛቶ ምስ ኩለንተን ካልኦት ኤውሮጳውያን ሃገራት ምስኣተን ክዛመድ እያ እዚ ናይ ዓረብ ምንቅስቃስ ክጉዳእ እዩ ስለዚ ኤርትራ እንተዳ ደጊምና ሕጂ ናይ ምስ ዓረብሲ ተደናጋፂት ክትከውን እያ ፍርቂ እስላሚ እቲ ህዝቢ ብፍላይ እኳ ኣብ ንሕና ደገፍ እንድሕር መፅኡ እቲ መንሽሙ እዚ ቀይሕ ባሕሪ ክንቋፃፀሮ ኢና ዝብላሉ well this is a direct affront ንእስራኤል ሕጂ ኢሳያስ ከምኡ ድዩ ዝገብር ዘሎ ሕጂ ክመፅእ ክእል ከምኡ ድዩ ዝገብር ዘሎ ሕጂ well not necessarily ንዓታቶም እቲ ዝበሃል ርጉፅነቱ ክረጋገፅ ዘለዎ ሓደ ኣብ ሰለስተ ቦታታት ንዓታቶም መቆፃፀሪ ኣብዚ ህላዊهم ሰብ ከይፈልጦ ምእንቲ ተግባራት ኣይትግበሩ ግን ንሰርቬይላንስ ክጠቕሞም ዝኽእል ቦታታት ሂብዎም ከም ዘሎ እዩ ዝንገር ብዛዕባ እዚ ፈሊጥካ ምእታው ንኣብነት ሕጂ እሞ እስራኤል why should they support against ኢሳያስ ንምንታይ well ነዚ መልሲ እንተዘይሂብካ ንእስራኤል ክትከስባ ኣይትኽእልን ኢኻ ስለዚ ኣነ እዚ ንበል እቲ ንበል ኣይኮንኩን ዝብል ዘለኹ እንታይ ደኣ ናይታ ሃገር ረብሓታት እንታይ እዩ ብኸመይ ከ ይፅሎ በቲ ደልዮ ዘለካ በቲ መንግስቲ ድዩ ወላስ በኣኻ እንታይ ኢኻ ክትገብር ፅባሕ ንኮን ንስኻ ኸ ትብል ንሆ ግዲ ይብልኩም ድሓን ንዕኡ ንበልዎ ንሕና ክንበኩም ኢና ዋእሞ እንድሕር መሃብ ጥራይ ኮይና ሞ እንታይ ገድሽና ንዕኡ ንምፍራስ መቃለስ ሂቡና እንደየሎን ኩሉ ክልዮም ኢንፋክት ሞር ዘለካ ኣብ ኢድካ ጭቡጥ ዝኾነ ተሓጋገዝካ ምዃኑ ዝፍለጥ መንግስቲ ዶ ይሓይሽ ወይሲ እንታይ ናበይ ገፁ ከም ዘብል ዘይተፈልጠ ሓድሽ መንግስቲ ከብል እውን ይኽእል እዩ ስለዚ እንታይ ንምባል ዝንበል እቲ ንበል ኣይኮነን ሕጂ እቲ ዘዛርበኒ ዘሎ መፅናዕቲ ክንገብር ኣለና ስቕ ኢልካ ተበጊስካ ንዕና ብል መዛርቦም ኢልካሲ ከይተዳለኻ ተኣትዎ ክላዚኦም ዝዛረብዎ እውን ኣይፈልጡን እዮም ዘለው እንታይ ረብሓታትና እውን ኣይፈልጡን እዮም ብኸመይ እቲ ረብሓታትና ክፅሎ ብምድጋፍ ንዕኦም ድዩ ወይስ ብምድጋፍ ነዚ ዘሎ መንግስቲ ንዝብል መልሲ ከይሓዝካ ምእታው ባዕልኻ ዘይምዕዋት ናይቲ ትደልዮ ዘለካ ከም ዝመፅእ ዘሎ ከይፈለጥካ ምእታው ባዕልኻ ኢኻ ነብስኻ ትጎድእ ማለት ስለዚ ቁኑዕ መፅናዕቲ ድሉው መፅናዕቲ ብዛዕባ እቲ ስርዓት ሜላታቱን ብኸመይ ከ ነቲ ክትዛረቦ ዝደለካ ይፀልዎ ምሲ ኣቐዲምካ ጥርኑፍ ሓሳብ ሒዝካ ክትመፅእ ኣለካ ንዕኦም ከምዚ ዝገብር ንናታቶም ረብሓ ከዓ ኦፍኮርስ እንታይ እዩ ትረብሐኦም ኣፅኒዕካ ክትኣቱ ኣለካ እዚኣ እቲ ሓንቲ ቀንድን እያ ካልኣይ ስለምንታይ ካሓገዞም እሞ ትሓትት ኣለኻ መብዛሕትኡ እንተ ደኣ እከይ ናይቲ ስርዓት ብዝኣክል ገሊፅካዮ ሕማቕ ምዃኑ ብዝኾነ ይኹን ሰብኣዊ መዕቀኒታት ሕማቕ ምዃኑ እንድሕር ገሊፅካስ ክሕግዙ እዮም ኖ ኣይሕግዙን እዮም ብኡ ጥራይ ኣይሕግዙን እዮም ናይ ግብረ ሰናይ መንግስታት ውድባት ኣይኮናን መንግስታት ኢንተረስት ኣለወን ዝምረፃ እውን ነቲ ኢንተረስት ናይቲ ሃገር ናይቲ ህዝቢ ከተግብራ ተባሂለን እምበሪ ስመጃሰ ሁማኒታርያን ምንሽም ይኮነን ስለዚ መብዛሕትኡ እንታይ ይጥዕሞ ብዛዕባ እቲ እከይ ናይዚ ስርዓት እዚ እንድሕር ዝኣክል ገሊፅካስ ዋ ከመይ ገይሩ ዘይርድኦም እዮም ክርድኦም እዮም ክድግፉና እዮም ኖ not necessarily humanitarian organizations ምናልባት ገለ መንግስታት ግን እንታይ እዩ ረብሓና እዮም ዝብሉ መወዳእታ እንታይ እዩ ረብሓና እዮም ዝብሉ ሓደ ካልኣይ ድማ እዚ ዝዛረበኒ ዘሎ ነዚ መንግስቲ እዚ ክንትክኦ ምእንትስ ደግፉና ኣብለና ኣሎ ክትክእ ይኽእል ድዩ ኣይክእልን ዓቕሚ ኣለዎ ድዩ የብሉን
ኣብ ብዙሕ ግዜ ንኣብነት ስለምንታይ ዘይትሕግዙና ዕድል ኣለና ኣነ ምስ ብዙሕ ሃገራት መንግስታት ክራኸብ በቲ ናይ ዩኤን ዝነበረኒ ቦታ ዕድል ነይሩኒ እዩ ይዛረቦም ብዛዕባ ኤርትራ እኮ ከምዚ እዩ ዘሎ ንረብሓኹም እኮ ይኮነን ምድጋፍ ንዕኡ ምንም ኣሎ ተካኢ ምን ኣሎ ዝትንክፎ የለን እዚ ስርዓት እዚ it is stable at least stability ስለዚ እንተኸሲብካዮ ሲ you can be a reliable ally እዚ ተቃዋሚ ትብሎ ዘለካ ግን ሲ ኣበይ ኣሎ እሞ ሓግዙ ኣይኮንካን ትብለና ዘለካ ፍጠሩ ኢኻ ትብለና ዘለካ we cannot create an opposition we can support a credible opposition ስለዚ ንስኻ ሲ ንዕኦም ክገልፀሎም ዘለካ ንሕና እዝን ዓቕምታት ኣለና እዝን መደባት ኣለና በዚ መደባት እዚ ከዓኒ ብሓገዝኩም ወይ ብዘይ ሓገዝኩም ክንዕወት ኢና ንኣምን ኢና so we will do it with or without your help ግን ብሓገዝኩም ይቀላጠፍ ብዘይ ሓገዝኩም ከዓ ይዳናጎ እምበሪ ንሕና እዝን ዓቕሚ ኣለና ነፃነት እቲ ንብሎ ዘለና ሲ ከነምፅኦ ንኽእል ኢና ብሓገዝኩም እንተኾነ ግን ሓደ ቀላጠፈልና ንዓና ካልኣይ ድማ ንዓኹም ከዓ ንረብሓኹም እዩ ምክንያቱ ሓጋዚኹም ዝኾነ ስርዓት ይትከል እምበሪ እስኹም ባዕልኹም መንሽርኩም ቀይሩና ሲ ዋታ ግድና ንቀይር ነፍሲ ዘሎ ዘይንእምን ምሳና ከም ዝመፅእ ዘይንፍትን እዩ ኣብ ኣሜሪካ መቕና ከድና ነርና ሓባርነት ወፃኢ ጉዳይ ንምዝርራብ መጀመርያ ዝሓተተኒ ዋ ኢሳያስ ስእልና ይንዘርግሓዮ ምናልባት ፅባሕ ንጎ ሕጅኹም ባህልቲ እውን ተፈጠርናስ ይሕግዘና ከዛረበ ክደል ኣለኹ እብለኒ ኣሎ ወረብዚ ካልኣይሲ ምፂ ንዓድና ምፂ ኢሉ ዓዲም እንድሎ ሞ እንታይ ይመስለካ ከይድ ዶ ዋላ ኣይክኸይድን ኣዋዕ ስለምንታይ ተሓትት ኣላ 1200 ማይልስ ፐር ኣወር ዝኸይድ ዘሎ ሓንጎለይ ንሳቶም ሲ እንድሕር ተከዓ የብሉን እቲ ተቃዋሚ ዝበሃል ድኹም እዩ ስለዚ ምስ ኢሳያስ ኢና ስለዚ ንዕኡ ምክሳብ ሓይሽ ንዕኡ እንድሕር ከሲብካ ኣትሊስት ንኩላ ኤርትራ ከሲብካ እያ ማለት እዩ ተቃዋሚ የለን ዝብል መንሽሙ ግምት ከም ዘለዋ እየ ዝኣምን ስዩ ግምቶም ንሳቶም ኣይናሓተተትን ስለምንታይ ከመይ ይመስለካ ከይድ ዶ ኣይከይድን ክረኽቦ ዶ ኣይረኽቦን እያ ትብል ዘላ ንዓይ ዝሕትት የብላ it is more ናይ ኣሜሪካ መንሽሙ ረብሓ ሰዓት ፈልጦ ኣነ ይኮንኩን ኮሚላ ተሓተኒ ዘላ ኣንፃር ተቃዋሚ ደህሉ እሞቱ ተቃዋሚ ሲ ከምዚ ብምግባርና ፅባሕ ንጎ ክዕወት እንተኾነ ምናልባት ሲ ኣንፃርና ዶ ይለዓል ኸውን እዩ that's it well እቲ ዝሃብኳ መልሲ ብሂበያ መቸም ዝኾነ ይኹን ኢሳያስ ክዕድመክ ከሎ ሲ ባህሪ ለውጡ ሓድሽ እቲ ንስኺ ትደልዮ እቲ ንሕና እውን ንደልዮ ዴሞክራቲክ መንሽሙ ስርዓት ዝፍቅድ ለውጢ ክገብር ኢሉ ኣይኮነን ገለ ፀገም ኣጓኒፋት ኣሎ ነታ ፀገምቲኣ መንሽሙ ንምግባር እዩ ምናልባት ንሩስያ ይዕድመሉ እዚ ንፃርኩም ዝተኣመተ ይኮነን ንምባል እውን ይኸውን አንብሕዶ አይዋ ኦኬ ኮሙን ይኸውን ብዝኾነ it is good ንዓና ምምኻር ፅቡቅ እዩ እቲ ዘሎኒ ምዕዶ እውን ለጊሰ ተኸድክ ፅቡቅ እንተኾነ ግን ንምንታይ ምፍላጥ ፅቡቅ እዩ ኣብ ምባል በፂሕና ብዝኾነ ኮይኑ እንታይ ንምግባር እየ ሃገራት ሲ ከተረድእ ከለኻ እንታይ ረብሐ እንሳተን ንናትና ምዕዋት ሲ እንታይ ረብሓ ከምፅአለን ይኽእል ስለዚ ክሕግዛና ምእንቲ ኢልካ ክትሓስብ ኣለካ እምበሪ ሕማቕ ዝኩሉ እከይ ናይቲ መንግስቲ ምግላፅ ጥራይሲ ኣብ ምውሳን ናይ ሓገዝ ንዓኻ ከብፅሕ ኣይኮነን እዚኣ ኣፀቢቕካ ምርዳእ ዘድሊ እዩ ስለዚ ነዚ ናይ ዲፕሎማሲ ኣካል ዘድሊ መፅናዕቲ ብዛዕባ እቲ ስርዓትን ሜላታቱን ዘድሊ መፅናዕቲ ብዛዕባ ረብሓታትን
ሜላታትን ናይቲ ዘዛርቦ ዘሎ ኣካል ድማ ፈሊጡ ክኣትሎ ፈሊጡ ክንቀሳቀስ ኣለዎ ናይ ምዕዋትካን ዘይምዕዋትካን መለለይ ንስንየን ዝኾና ውሽጣዊ ኩነታት ሕራይ ኣብ ደገ ተወዲኩም ትሰርሑ ዘለኹም ኣብ ውሽጢ ዘሎ እቲ ለውጢ ከምፅእ ዝኽእል ኣብ ውሽጢ ዘሎ እዩ እቲ ስርዓት ሮግ ስርዓት እዩ ብናይ ዓለም ሕግታት ተቐይዱ ዝኸይድ ስርዓት ኣይኮነን ስለዚ ኣብ ደገ ኾንካ ዝጨንገፍካ ተጨንገፍካ ጨንጊፍካ ይተርክበሉን ኢኻ it's a rogue government በአህጉራዊ ሕጊ ዝቕየድ ኣይኮነን ብሂውማን ራይትስ ቫዮሌሽንስ ፈፂሙ እዩ እዚ ገይሩ እቲ ገይሩ ኢልካ ተደጋገምካ እውን ተቃሊዑ ስለዝኾነ ሰቃሊዑ ስለዝኾነ ኣይትንከፍን እዩ ብዙሕ ኣይትንከፍን እዩ ምክንያቱ ኣብቲ ኣህጉራዊ ትካላት ተሳታፊ ክንድቲ ተሳታፊ ኣይኮነን እንተ ተሳተፈ እውን ብሓይለይ ብጎነፀይ እምበሪ ሕጊ ብምኽባር ኣይከይድን እዩ ስለዚ ብዙሕ ኣይፀልዎን እዩ ንዕኡ እሞ ደኣ ምቕያር እንድሕር ኮይኑ እቲ ዕላማና ከመይ ጌርና ኢና ብዝኾነ ደድና ኣይነርከሉን ኢና ኣብ ውሽጢ ክትውድቡ ክትክእሉ ኣለኩም ኣብ ውሽጢ ለውጢ ከምፅእ ዝኽእል ኣካል ከይሃለወኩም ዩ ካኖት ኮንቪንስ ካልኦት ንክድግፋኹም ብኣኹም ጥራይ ኣብ ዝኾንና ጥራይ ጫውጫው ኢልናስ ለውጢ ክነምፅእ ናብ ኤርትራ ኣይኮነን ስለዚ እታ ካልኣይቲ ቀንዲ ክትገብርዋ ዘለኩም ኣብ ውሽጢ ርክብ ክህልወኩም ኣለዎ ኣብ ውሽጢ ዝፀሉ ምንቅስቃስ ለውጢ ንክመፅእ ክፀውር ዝኽእል ክብገስ ዝኽእል ህላዊ ከም ዘለኩም ከተረጋግፁ ኣለኩም ናኩም ጥራሕ ኣይኮነን ናይ ህዝቢ ማለት እዩ እሱ እንተዘየልዩ እሞ ብዝኾንኩም ከመይ ጌርኩም ኣብ ውሽጢ ዘሎ ለውጢ ከተምፅኡ ከተእምኑ ይትኽእሉን ኢኹም ካልኣይቲ እቲ ደንበ ተቃውሞ ዝበሃል ኣዝዩ ተኸፋፊሉ እዩ ዘሎ ተፈላለዩ እዩ ዘሎ ሓድነት ናይዚ ቅድሚ ሕጂ ብብዙሕ ተፈቲኑ እንድዩ ሓድነት ኣይንደልን ኢና ዝብል ውድብ የለን ኩለን ውድባት ኤርትራ ኩለን ሓድነት ደለይቲ ኢና እየን ዝብላ ግን ንህለኮ ንህለ ዕላማና ቆንዑ እንድዩ ናባና ይምፅኡ እምበሪ ንሕና ንኽዶም ዝብል የለን ሕራይት ንሕና ንኽዶም ወይ ንሰብ ዝምፅኡናስ ኣይሃሉ ኣብ ማእከል ንራኸብ ግን ክህሉ ኣለዎ እዘን ውድባት እዚኣተን ሎሚ ኣይጠፍኣንን ሓንቲ ውድብ ኣይኮንዓንን ፅባሕ ንጎ ዋላ እቲ ሃገር ለውጢ ምስ መፀ እውን ሓንቲ ክኾና ኣይኮና ዝተፈላለየ ፖለቲካዊ ሰልፍታት ዝኸውን እውን ዝተፈላለየ ፖሊሲ ስለ ዘለዎም እዩ ግን ሓደ ቤዚክ ሚኒመም ኣሎ ሚኒመም ዝስማዕ ኣሎ ኣትሊስት እንታይ ኣታ ሚኒመም ተራኽበና ኢልኩም ሕጂ እዚኣታ ዘተተድልያ ንስኻትኩም ኣለኹም ካልኦ ዞም ዝተፈላለየ ካልኦት ውድባት ኣለዋ ትዘራረብሉኹም ንሳቶም ብዙሕ ግዜ ኣፋልጠና ንዞም ምስ ኩሎም ንራኸብ እየ ምፋልጠና ምስ መንግስቲ እዚ ወይ ምስ ትካልቲ ፀኒሑ እዩ ኣነ ከዓ ብዝተኣዝ ዝከኣለኒ ዓመ ኣነ ክህላለየኩም እንተኮይነ ብሓደ ሽም ብሽም ኤርትራ ጥራይ ክትዛረቡ ክትክእሉ ኣለኩም ከማ ክትገብሩ እንተኾንኩም ድማ ዋላ ብስምዒት ሕጂ ኩሉ እወ ናብ ሓድነት ገፅና ንኸይድ ዝብል በፂሕዎ ኣሎ ምክንያቱ እዋን ናይ ለውጢ እዩ ለውጢ ሕጂ ክመፅእ እዩ ዝብል ሃዋህው ኣሎ ዋላ ውሽጢ እውን ከምቲ ዘለዎ ጥራይ ክወፅሉ ከም ዘይክእሉ ይርድኦም ኣሎ በዚ ድማ ጉባኤ ክገብር ኢሉ ዝዳሎ ዘሎ ህግደፍ እውን ብኡ እዩ እዚ ሓድሽ መንፈስ ፈጠር ኣሎ ኣብ ውሽጢ እቲ ህዝቢ ኣብ ደገ ዘሎ ኣብ ውሽጢ ዘሎ ተስፋ ናይ ለውጢ እምበኣር ከምዚ ዘለዎ ንክቕፅል ሙሉእ ተቐባልነት እውን ከምዘይህሎ ኣብ ውሽጢ እቲ ሰልፍን ገዛርሱ ኣብ ውሽጢ እቲ መንግስቲ ገዛርሱ መዓት ሕምሕም ጥራይ ኣይኮነ ክሳብ ምቅሳል በፂሖም ገለ ይበሃል ንሰምዕ ኣብ ቅድም ስለዚ ለውጢ ቼንጅ ኢዝ ኢን ዘ ኤር ከም ዝብልዎ ለውጢ መፅእ ከም ዘሎ ዘተስፉ ሃዋህው ኣሎ
እዚ ድማ ነቲ ኣብ ደገ ዘሎ ሓይልታት ንሱ እዩ ክንቀሳቀስ ዝኽእላ ውሽጢ ዘሎ ክንቀሳቀስ ኣይክእልን እዩ ናብ ሓደ ጥሙር ሃገራዊ ስሙር ግንባር ከከም ዘለኻዮ እምበሪ ከከም ዘለኻ ዕላማ ከለካ ግን ነዚ ዕላማ እቲ ቤሲክ ሚኒመም ዕላማ ንዓና ክሰማምዓና ዝኽእል እዚአን ምልላይ እዩ ሓደ ብቅዋም ዝምራሕ መንግስቲ ክግበር ንዝኾነ ይኹን ለውጢ ከምፅእ ደሊ ኢኻ ብስርዓት ዝብል ዘቃውም የብሉን ንኹም ዝኣምሰለ ኣስዋን ሓንቲ ሃበና ካልኣይ ብዙሕ ሰልፋዊ ተሳትፎ ፖለቲካ ዘፍቅድ ብዙሕ ሰልፋዊ ስርዓት ካልኣይቲ እያ ሳልሳይ እናበልካ ክትከይድ ትኽእል ክትቅፅል ትኽእል ብምርጫት ብዙሕ ሰልፋዊ ማለት ብሓደ ዴሞክራሲያዊ ምርጫ ዝተመርፀ ኩሉ ክቕበሎ ኣለዎ ሳልሳይ ምንሽዎ እዩ ከምዚ ዝኣምሰላ ሓደ ክልተ ሰለስተ ኢልካ ተን ዘራኸባኻ መሰረት ዝገበረ ሓደ ሃገራዊ ስሙር ግንባር ምቋም እዋኑ እዩ እዋኑ እዩ ሕሰብዎ መኸንጂ ኣይልትም ከለኹም ሕጂ ቆላ ሕራይ ናለ ከይዱ ስርዓት ወዲቑ እዩ ተዝበሃልሲ ክንደይ ዘሕዛሕ ይመመፀ ነዚካ ነዚ ክትዋግኣሉ ውሽጢ ንዕድና ክንደይ ዘሕዛሕ ይመፅእ ኣብ ሽግር ከለኹም ሕጂ ብዛዕባ እዚኣ እዋኑ እዩ ሓደ ሃገራዊ ስሙር ግንባር ፍጠሩ ተፈጢሩን ኣሎ ይመስለና ከም ስምዒት ሲ እወ ከምኡ ክንገብር ኢና ኢልኩም ናይ ሓባር ሽማግለ ካብዘን ኩለን ዝተፈላለያ ቀንዲ ዝበሃላ ወጣሰ ሓደ ሓሙሽተ ዝኾና ጠርናፌታት ይመስል ገዛ ርእሰን ሓደ ኣካል ወፂኡ ናይ ሓባር ናይ ዲፕሎማሲያዊ ኣካል ወፂኡ ኣሎ ስለዝተባሃለ ሕራይ እምበኣር ኣነ ኣይ ዊል ትራይ ቱ ዘ ቤስት ኣይ ካን ከላልየኩም ምስቶም ዝፈልጦም ዝኸላልየኩም እዚኦም ተስፋ ዘለዎም እዮም ለውጢ ከምፅኡ ይኽእሉ እዮም ፍክርነት እዩ ዝኾነ እዮም እዚኣ ከዓ ክንቅፅላ ኢና ኣነ ዝላቦ እዚ ናይ ኤውሮጳ ዘሎ ይኣክል ኣኼባ እዩ ናይ ኩሉ ይኣክል ግን ብሓደ ውሳኔ ትወፁ ነዚ ከም ፎርማል ውሳኔ ከም ድልየት ጥራይ ምግላፁ ድልውነትካ ምርግጋፅ ዘይኮነ ከም ፎርማል ውሳኔ ጌርኩም ተተሕልፍዎ እሞ ነቲ ናትኩም ንዓኻትኩም ዝውክል ኣካል ንዕኡ ሽዑ ሓላፍነት ከተሸክሞ እምበኣር ምስ ካልኦት ከማና ዝኣምሰላ ውድባት ተራኺቡ ኣብ ሓደ ጥምረት ከብፅሐና ኢልኩም ሓላፍነት እንተትህብዎ ይቐልል ጉልህ ዚኾን ሽዑ እቲ ምእካብ ናይ ሓሳባት ምፍጣር ናይ ዝንብሎ ዘለና ሃገራዊ ስሙር ግንባር ድማ ሃገራዊ ስሙር ግንባር ሓድነት ማለት ኣይኮነን እንታይ ደኣ ኣብ ትሕቲ ሓደ ፅላል ምስራሕ on the basis of a basic minimum ንኩልካ ዝጠርነፍ እዚአን ዝጠልበን ስጉምታት እየን ዝብል ሓደዛ ሃገራዊ ስሙር ግንባር ምፍጣራ ካልኣይ ድማ ኣብ ውሽጢ ነዚ ለውጢ ዝውክል ኣካል ምፍጣር ብዝኾነ ይኹን መንገዲ ከም ዝበልክዎ ጨንጊፍካ ከተምፃእ ትኽእል ኢኻ ለውጢ ኣብ ውሽጢ እንተዘየልዩ እዚኣ ጠጠው ከብል እታ ግዜ ተዋሂባት ንዘላ ብዙሕ ሓሊፈ እያ ከይከውን ተስፋ ገብር Thank you, Ambassador Haile. I think ቀጻሊ ዋላ ደዊልና ብውሕዱ ቴሌፎን ዋላ ብምልዓሉ ምኽሪ ደሊና ማዕዳ ደሊና ተመክሮ ደሊና ኩሉ ሻዕ ኣብ ጎድና ኮይኑ ኣጆኹም ዝብለና ኣያና እሞ ናይ ዝሓለፈ ዝገበሮ ቃልሲ ንህዝቡን ንሃገሩን ዋላ ሕጂ ኣብ ጎድና ኮይኑ ዝገብሮ ዘሎ ቃልሲ ንህዝቡን ንሃገሩን ናይ ብሓቂ ካብ ልቢ ከመስግኖ እፈቱ ብተወሳኺ ከም በዓል ኣምባሳደር ሃይለ ዝኣመሰሉ ናይቲ ስርዓት ወይ ከዓ ናይ ሃገርና ኣምባሳደራት ዝነበሩ ድሃይ ንገብረሎም ኢና ምኽሪ ንቕበል ኢና እሞ ሓደ ካብኦም ምኽሪ ክህበና ወይ ከዓ ብፅሑፍ ደረጃ ዘዳለወ ኣሎ እሱ ከዓ ኣብቲ ቴብል ዲስካሽን ከነቕርቦ ምዃንና
ክሕብር እፈቱ እንደገና ደጊመ ክቡር አምባሳደር ኃይለ መንቆረስ ክብር ሃበልና Thank you, Ambassador Haile. ናይ ባቂ ደስ ዝብል ሪች ዝኾነ very rich ተሞክሮ ኢኻ ካፊልካና very informative ንናሃ ሰማዓቲ ጥራይ ዘይኮናስ ፈፀምቲን ተግበርቲን ይግበረልና ብምቅፃል ኣብ በአካል ኣብዚ ክርከብ ዘይካለ ሓደ ሃውና ዘረስላሴ ሽኮር ካብ ዓዲ እንግሊዝ ተማሃራይ ፖለቲካል ሳይንስ ከምኡውን ኣብ ዲፕሎማት ኮይኑ ኣብ ዝተፈላለየ ቦታ ይሰርሕ ዝነበረ بدمتي جيرود سددلنا ملكتي سلازلون دبلوماسي زملكت ناتو تمرتين وهي لبواتاتن هاك نسمينا. Thank you. Video I share together at the live connect family. And they send me the assistant time corner. More than that. Yeah. Okay. Didn't you? Didn't you? Very far. No. We didn't somebody. Didn't you? Oh, no email there. But skate okay.
Thank you.